ማለት ኩሉ ተሓቂ በጢሓቶ ሞባይሎም እንዳለ ማለት እንዳለ አልሻ ኩሉ ነገር ተሓቂ በጢሓቶ። ሰላም ሰላም ከመይ ቀኒኹም ሰላም ወሰናይ ምሳኹም ይኹን ምሳኹም ሙሉ ስራኹም ይኹን እንዳውልኩም ደሞ ሓንቲ ብሓንቲ ቪድዮ መፅአኒኹም ማለት እዩ። እንኳዕ ደሓን መፃኹም ክብለኩም ይደሊ ሓዳሽ ለኹምኩም ከም ትምሉድ ሰብስክራይብ ምግባር ተረሲዕኹም ሰብስክራይብ ልግበርኩም ቤተሰብ ልኹምኩም ድማ ላይክ ገጭ ምግባር አይተረሲኹም። በእውነት ስለምንታይ እንግዲህ ላይክ ልትግብሩ ማለት ምንም ነገር አይከፈሉኝና ሁላችሁም በዛ ኢልኩም ሒዘኩም አለሁ ላይክ ይግበራ ሓደ ሰብ ከይወፅእ እና ታይኽሉኩም ደሊሎም ማንቲ ሊሊ ብዙሕ ሓቅታት ነገራት ፈሊጣኒ እያ ማለት እዩ። ስለምንታይ አሌክስ ምስዓኒኦ ስለምንታይ ካብኣ ሽሽት መሪፁ ስለምንታይ ዝኾነ ነገር ክፍጠር ከሎ ናብ ጎረቤት ኬድካ ምሕዳር ምስ መሓዛ ኬድካ ምሕዳር ትኽክል ድዩ ጌጋ ዝብሉ ነገራት ሒዝና መፂና ኢና ማለት እዩ። ከባኻትኩም ዝድለ ጥራሕ ቁም ነገር ብፍላይ ትደልዩ ሰባት ማለት እስከ መጨረሻ ምጥራሕ በቃ ሞባይልኩም ከፊትኩም እስከ መጨረሻ ምሳየ ጥራሕ ካብኡ ብዙሕ ነገር ክትከስብኹም ኢለ ድማ ተስፋ ይገብር ማለት እዩ። ሰብኣይ ክልተ ነጀው ክብል ሞተ ይበሃል ማለት እዩ። ወለድና ክምስላ ከለዎ ብፍላይ ኣብ እምነት ኣብ ቃል ኪዳን ኣብ ቆልዓ ኣብ ሓዳር በፂሕኻ እዚ ምዛም ምባል ብዙሕ ነገራት ይጎድእ እና ሊሊ ለለዎም ነገራት ናይ ከልትዮም ንምፅራይ ዓብይ ዝኾነ ተፍትሽ ያካይዳ ንብሎ ማለት እዩ። እና ስለምንታይ ከምኡ ጌራ ምናልባት ሓደ ግዜ ቀልጢፍካ ትውስኖ ነገራት ዋጋ ስለለኽፍለካ ብዙሕ ነገራትም ተዝኸውን ነይሩ ኢልካ ንድሕሪት ተመሊስካ ንክትፈልጥ ንክትርዳእ ድማ ብዙሕ ነገር እንትን ስለልብለካ ማለት እዩና ብሸለ ግን ሊሊ ሎማዓንቲ ሞባይሎም ከይተረፈ ካብ ኣፎም ካብ ልሳኖም ከይተረፈ ብዙሕ ነገራት እያ እንትን ኢላ ኣሌክስ ዝሃቦ መልሲ እንታይ እዩ እንዳኢሎም ምሕዝነት እምበር ፍቕራዊ ዝኾነ ዓይነት ርክብ ኣይብልናን ኢሉ ባይ ዘ ወይ ምናልባት ሓደ ሰብ እንድዒ መሓዛ ወዲ ይኹን ጓል ይፅላእ ኢለ ኣይሓስብን እየ። ምናልባት ሕጂ ቅድሚ መርዓኻ ዝነበሩ ነገራት ወዲ መሓዛ ክነብረካ ይኽእል እዩ። እሱም ጓል ኣንስተይቲ መሓዛ ክትነብሮ ትኽእል እያ ግን ንሓዳር ይኹን ወይ ድማ ንዝኾነ ይኹን ፍቕራዊ ነገራት ኣይነበረካን እዩ። ስለዚ ክትመፅእ ከለኻ ምስቲ ሒዝካዮ ዝመፀኻ ፋሚሊ ክተፋልጦ እንታይ እዩ ሃመይ እዩ ክፈልጥ ድሕረ ባይትኡ ከፅንዕ ዝኾነ ይኹን ዓይነት ስግኣት ንኸይህሊ ዝኾነ ይኹን ዓይነት ጥርጣሬ ንኸይህሊ ማለት ብስራሕ ክኸውን ይኽእል ብጉርብትና ክኸውን ይኽእል ብከባቢያውነት ክኸውን ይኽእል ብሓደ ሰብ ኣብ ሓደ ካንሽሎ ድሕሪ ዓብኻ ኮይንካሲ ምርዑ ምስ በልካ ቅይር ክትብለይ ትኽእል ኢኻ ምርዑ ምስ በልካ ኣይተቕረበኒ ክትብለይ ትኽእል ኢኻ ወይ ድማ ኣይተቕረበኒ ክትብላይ ትኽእል ኢኻ ግን ምስ ሰበይትኻ ለለካ ርክቢ ምስቲ መሓዛኻ ለለካ ርክቢ ንወይኑ እዩ። እጂ ለምሳሌ ካብዚ ሰብኣይን ሰበይትን ውፅኢና ክንዕልል ማለት እዩ። ሓደ ግዜ ሓፍትኻ ትህልወካ እሞ ካብኡ መሓዛለ ትህልወካ ሽዑታ መሓዛኻ ኣብ ናይ ሓፍትኻ ቦታ ተእትዋ ሕጂ ብዙሓት ኣለዋ ፅሩያት ፅኑዓት ኣብ እምነተን ኣብ ዝኾነ ይኹን ናይ ክልተኻ ሚስጥር ብጣዕሚ ፅሩያት ዝኾና ብጣዕሚ ሚስጥር ዝኾነ ይኹን ነገር ፈንተኽለ ይብላ ብዙሕ ነገር መስዋዕቲ ዝኸፍላ ብዙሕ ነገር ፍቕራዊ ዝኾነ ነገራት ሰላም ዝኾነ ነገራት ብዙሕ ነገር ብሓንሳብ ተጓዒዝካ ትምዕብለሉ ነገራት በዚ ወይ ምሕዝነት ክበሃል ከሎ ለይኮነ ሂወትካ ትቕይረሉ ክልቲኻ ብሓንሳብ ትስጉመሉ ብሓንሳብ ኣብ ላዕለ ደረጃ ትበፅሐሉ ተደዋዊልካ ጥራሕ ንክትሓሚ ተደዋዊልካ ጥራሕ በለካ ለካዓካ ንክትብል ተደዋዊልካ ጥራሕ ሻሃ ንክትሰቲ ተደዋዊልካ ጥራሕ ናብ ወዲ ንክትከይድ ተደዋዊልካ ጥራሕ እዚ ምሕዝነት ልበሃል ኣይኮነን። እዚ በቃ ጥቕማ ጥቕሚ እዩ። እዚ ግዜ መሕለፊ እዩ። እዚ በቃ ትድውለ ሰብ ስለለይብልካ ሻህ ዘዋጠካ ሰብ ስለለይብልካ ንዕናይ ተባሂልካ ትኸዶ ጥራሕ ከስቢ እዩ። ንዓየ መሓዛኻ እንታይ እዩ ደልኩም ንድሕር ኮይንኩም ክልቲኻ መሓዛ ብሓንሳብ ተዓብይሉ ስድራኻ ኣብዚ ደረጃ ዙርይ እተዝርኢ ጉይታይ ማዕሪ መፅኻ ይተረፍካ ኢሎም ዘዕወይና ስድራና ኣብቲ ስም ዝደልይዎ ዝብህግዎን ደረጃ ሓቢርካ ክትከድ ከለኻ እቁም ነገር ብሓንሳብ ክትውዕል ከለኻ እንጀራ ኣሪኻ ብሓንሳብ ክትምለስ ከለኻ ይህን ምሂን ኢልካ መፍታሕ ክትክእል ከለኻ ኮታሲ ኣብቲ ፀገማት ኣብቲ ሽግራት ተጋፊጥካ እንጀራኻ ኣሪኻ ኣብቲ ትማል ነበርካ የለይ ኮንካስ ኣብ ዝሓሸ ምሕዝነት ክትርከብ ከለኻ እሱ ንዓይ ዘቤስት መሓዛ እዩ ማለት እዩ። ካብኡ ሓሊፉ ግን ከምዚ ንዕናይ ሻንስታ ንዕናይ ክስተኮ ከምዚ ኮይና ዝወሽታ ናይ ተልፋሳት እዩ ማለት እዩ እና ነታይ ይኽነኩም ደለይ ከምዚ ዓይነት ምሕዝነት ከምዚ ዓይነት ርክብ እንድሕር ነርካ ኮይኑ ስለዝተመርዓኻ ክብጠስ ኣለዎ ማለት ኣይኮነን። ግን እቲ ትኸዱ ዘለካ ክያዶ ከመይ ዓይነት ክያዶ እዩ
أفتي هو كان تعينت سلوى يوم تلك مسبيت خادي مسب أي خادي كونتاكت كفطرو كم دلوهم كفلتو كم دلوهم موال كالخون يهون عينت تشفاني يهون كودات بزي متكا زي نحدركا معمالي زي متلكان بي ولا حنت قد أتى يوم تلكاني تدا نخيت ترطرنيلكا شيشت نحركينكا نخيت حامينيلكا تحب أن نحركينكا لو هون عينت نجارات ري أملات بزخون يحون نجار كترجمو إيالكا موالكا كودات نحرت عطوينكا زين قلت خم حزنت راح يكون عندك جايس لخانة نجار الرتور لك أيوه ولا يهلها 100% كم إذا سمع كم يلري كم إذا حس ስለዚህ ካከም ዛይነት ነገራት ተቆጢብና ንንጀራና ንዕብየትና ንልምዓትና ለምፅ ነገራት እንድሕር ደኣ ኮይኑ እዚ ብጣዕሚ ዝጠቕመና ኣይኮን ደም ሕዝነትስ ዋላ ሰቢትካ ናብ ዝኽተምፃ ዋላ ሰብኣይ ካን ኣምፂኻ ሓቢርካ ንኽትዓቢ ዓብዪ ተኽእሎ እዩ ዘለዎ ማለት ኢና ስለዚ ናይኒ ኣሌክስ ዘለ ነገራት ግን ኣብ ሞባይል ምሕዝነት እዩ ዘለና ሓፍተያ ብጣዕሚ ለኽብራ ሓፍተያ ካብኣ ክርሕቕ ኣይደሊ በይና ስለዝኾነት ክጥምዋ እዩ ምናምን ልብል ዓይነት መሰጃት ልሊ ክትረክብ ከላ እዚና ብጣዕሚ ለስሕቓ ማለት እዩ ብጣዕሚ እዩ ሽንፈት እዩ ኢለ ከም ሰብኣይ መጠለሲ ቀብረር ክትብል ይደለካ እምበር ቆረረኒ ሹራብ ክገዝእ ነይረ ግን ገንዘብ ከይውድአኒ ምናምን ካልትደልየ ገለታት ኢልካ ምኽኒት ምንም ነገር ዝውሓጥ ነገር ኣይኮነን ማለት ኢና ቢያንስ ፅምዋ ንኸይቲ ይኸውን በይና ንኸይቲ ይኸውን ራሓቃ ተይላ ትሕማቕ ነገር ከይተሓስብ ኢሉ ንድሕር ዝሓስብ ኮይኑ ምስ ልሊ ከፋልጥ ኣለዎ ገዛኣ መፅያ ምስ ልሊ ክተዋግዕ ብዛዕባ ስራሕ ክዕልላ ብዛዕባ ብዙሕ ነገራት እንትን ክብላ እምበር ባዕልኻ እሞኻ ሰበይትኻ ለይትፈቶ ነገር ዘይደልዮ ነገራት سبب نوجزها خان وتيت كان نحتم تخينك شجر بعلها نوجزها وتيت كان نحتم تخينك نمت تشجر خطولي تخلينها بعلها قدم تخيش السو قال أي جميل تطيق تخوني خليني تشجرنا كلها بوزح نجرات كلنا يخليو بوزح حسابات أكاينا كلنا يخليهم كفتي أكيد أنا لعبي كفت من تلعبي كسويتنا كسو أنا لعب نجرجن يلن أفت خابينا للو النجارات نخلتينا لفلتو مسكلتينا لسرحو مسكلتينا لفالتو ولا معرة أيخون جن لخونا نجار أفلتو متعمدنا كله اللو إلى أمن أنا كم أنا مالتينا كلها هنا بزعينة نجار بزعينة منظر انت خلنا يو تبو يوسنا يو إلي حسب أو اللي خلونا يخون نجار عينة مفتاح ركبوا يخلونيو أو اللي خلونا يخون نجار تفاتيحو كم نجار اللي بتصح نجار يلانيو أو كرتا أو حرقت أفتوت أفقري أكبري فلا ورتبعتي كخبر كله قال نستيتي كتفكر كلا بزح نجار كسن مخسب سلا تركب عبي إهن مهن بزح ترفرف نجار فقر سلا تركب فمز عينة نجار أيدنا تنحزو تحضر تنورو تهيوت تبوق سناي مشي يسمعني مالتي فلا يرجع ساعات مستزني إيه كونتات مستزني إيه دباب ناي كوينات مستزني إيه دباب ناي فقر ناي ملحلح مستزني إيه سدتن كرتتن مستزني إيه كاب بيتسب تقليل كان يوعلغ هيوت من مسرات بقول عنتك عاويز خونتات زلوو تلوا للوو كهم دعينة سببات شكرات لأكيد كان جزخات متن حد أخوينك يتم أيتبتحني خامالتي يتم أيتبتحني خاملات كم زنجارات حسيت تخيلي خات تحسوا نجارات جن أو سماي أنصف في فستر رهنبر مريت حيدوك نجار للوو فر للوو خول أي خلني ماتيو مهنياتو كموت أي حليفة من متجورو نجار تخسوا نجارات تترفرف ترفتات يلي ماتينا فلاي دما حدو تبعتي جزء كوت خلو سناي للو سلام للو فقر للو تزيوتو أو دق خيلو يدر معي مالت زبت مالتيو اتوتعتي مبولك كوت خلو سناي سلام قديفو ليوت نحدا خينو أفت جزء كمي عينت شيطان يزلع للو فولي نجار إيماتنا تنسى بهلخ بزروا بينا كم دين جيلني إيه ودين عها إلى أتوعلن بي سناي توعلنا كنكر كلنا سناي قريفنا نعلنا سناي حزنا كنكر كلنا جن سرحنا وعلنا كل نجار سناي وسلهني الخون فرخاء بزخون يهون نجار أي جزءاني بلسهنا بتجوارنا بسرحنا بمويانا بخورنا بفقرنا بتحتنا أي اللي قلتنا هم دعينتنا نجارات سبات نخون سناي موسيلي يسمعني لما أنت بدي زي تمسني ركز كم جرشة مسايس لا أنا حاول من كلاتكم أزي إلى مسكنكم باي باي